ወንጌል ንህይወት ሰረቕቲ፣ ንህይወት መጣፋፋእቲ፣ ንህይወት ዘመውቲ፣ ንህይወት መምለኽቲ ጣዖት፣ ነቶም ኣዝዮም ዘይጠቕሙ ዝነበሩ ሰባት ዘልዕል ምዃኑ እግዚኣብሔር ኣምላኽ ዝተመስገነ ይኹን። እዚ ብስራት እዚ ናብ እዝኒ ሰማዕቲ ከብፅሕ ደልየ ዘለኹ እግዚኣብሔር ኣምላኽ ዝተመስገነ ይኹን። ወንጌል ቅድም ናይ ይሁዳዊ ድሓር ንፅርኣዊ ዘድሕን ሓይሊ ኣምላኽ እዩ። እግዚኣብሔር ኣምላኽ ዝተመስገነ ይኹን። ወንጌል ምስ ተቐበለ ህይወቱ ዘይልወጥ ሰብ የለን። ወንጌል ኣብ ህይወቱ ምስ ተቐበለ ምስ ኣመነ ዘይልወጥን ዘይጠቅምን ሰብ ዘይከውን የለን። ኩሉ ጠቓሚ ዝኸውን፣ ኩሉ ፈራዪ ዝኸውን፣ ኩሉ ኣብቲ ሕብረተሰብ ንኡድ ህይወት ሒዙ ክመላለስ ብወንጌል ይልወጥ እዩ። ሎሚ ጽባሕ ኣይትበል፣ ኢየሱስ ተቐበል። ግዜ ምሕረት ከሎ የርክበሉ ኣይትበል። ብኢየሱስ ዝኣመነ ኩነኔ የብሉን ናይ ዘለኣለም ሞት። ክቡራት ሰማዕትና፣ ብቐዳምነት ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስ ጸጋን ሰላምን ንዓኻትኩም ይኹን። እዚ ብክፍሊ ኣገልግሎት ወንጌል ራሕቦት ቤተ ክርስቲያን ኣብ ቫንኮቨር ካናዳ ብትግርኛ ዝዳሎ ፈነወ መደብ ወንጌል ንኹሉ እዩ። ሕጂያ፣ ሕጂያ፣ ሕጂያ እታ መዓልቲ ምድሓን። ሕጂያ፣ ሕጂያ፣ ወሕጂያ፣ ሕጂያ እታ መዓልቲ ምድሓን። ሕጂያ። ከመይ ቀኒኹም ተኸታተልቲ እዚ መደብ እዚ? እዚ ወንጌል ንኹሉ ሰብ ኣብ ትሕቲ ዝብል ኣርእስቲ እነዳልዎ ፈነወ እዩ። እግዚኣብሔር ኣምላኽ ዝተመስገነ ይኹን። በዚ መገዲ እዚ ኣቢልና ወንጌል ናብ ብዙሓት ሰባት፣ ብፍላይ ናብቶም ደይደሓኑ ተዛረብቲ ትግርኛ ንኽበጽሕ እነዳልዎ ኣገልግሎት እዩ። እግዚኣብሔር ኣምላኽ ዝተመስገነ ይኹን። ኣምላኽ ድማ ይረድኣና ኣሎ፣ ገና እውን ክረድኣና እዩ። ንስኻትኩም ድማ ሸር ብምግባር ኩሉ ግዜ ክትተሓባበሩና ምሕጽንታ ነቕርበልኩም። እግዚኣብሔር ይባርኩም። ክብሪ ንኣምላኽ ይኹን። ናብቲ ናይ ሎሚ መልእኽተይ ክሓልፍ እንተ ደኣ ኮይነ፣ ክብሪ ንኣምላኽ ይኹን። ወንጌል ዝልውጥ ሓይሊ ኣምላኽ ምዃኑ እየ ከም መልእኽቲ ሓሳብ ሒዘ መጽየ ዘለኹ። እግዚኣብሔር ኣምላኽ ዝተመስገነ ይኹን። ብጣዕሚ ወንጌል ናይ ምቕያር ሓይሊ ዘለዎ መልእኽቲ፣ ካብ ሰማይ ዝመጸ መልእኽቲ። እግዚኣብሔር ኣምላኽ ዝተመስገነ ይኹን። ጎይታና የሱስ ክርስቶስ ስሌና ኣብ መስቀል ዝኸፈሎ ዋጋ፣ ብሓቂ ንሱ ካብ ብዘሎ ሓጢኣትና ሓራ ኣውጺኡ፣ ነቲ ዕዳና ደምሲሱ፣ ንኣምላኽ እንበቅዕ ሰባት ክገብረና በጃና ኣብ መስቀል ህይወቱ ዝሃበ፣ ነዚ መልእኽቲ እዚ ናብ እዛንና ዘብጽሕ ወንጌል። ነዚ መልእኽቲ እዚ ዝሰምዐት ነፍሲ ድማ ብወንጌል ካልእ ሰብ ክትከውን ትልወጥ እሞ ኣምላኽ ዝደልዮ ህይወት ክትመላለስ ክእለትን ብቕዓትን ትረክብ። እግዚኣብሔር ኣምላኽ ዝተመስገነ ይኹን። መጽሓፍ ቅዱስና ንወንጌል ብምርካብ ዝተለወጡ፣ ንወንጌል ብምርካብ ዝደሓኑ፣ ንወንጌል ብምርካብ ታሪኾምን ህይወትን ዝተለወጠ ሰባት ብዙሓት ኣብ መጽሓፍ ቅዱስ ንትምህርትና ተጠቒሶም ኣለዉ። እግዚኣብሔር ኣምላኽ ዝተመስገነ ይኹን። ሎሚ ብፍላይ ነቶም ንመጽሓፍ ቅዱስ ብዕምቀት ዘይትፈልጥዎ ሰባት መልእኽቲ ንምብጻሕ ዝዓለመ ኣገልግሎት ስለ ዝኾነ እግዚኣብሔር ኣምላኽ ዝተመስገነ ይኹን። ሓደ ታሪኽ ካብ መጽሓፍ ቅዱስና ብዛዕባ ሃዋርያ ጳውሎስ ናብ ፊልሞና ዝበሃል ሰብኣይ ዝለኣኾ መልእኽቲ ንዑ ምርኩስ ብምግባር እየ እቲ መልእኽተይ ናባኻትኩም ከብጽሕ እግዚኣብሔር ኣምላኽ ዝተመስገነ ይኹን። ኣብዚ ሃዋርያ ጳውሎስ ናብ ፊሊሞና ዝበሃል ካልእ ባርያ ክርስቶስ ዝጸሓፎ መልእኽቲ ሓደ ዘደንቕ ታሪኽ ተመዝጊብልና ኣሎ። እሱ ድማ እዚ ፊሊሞና ዝበሃል ሰብኣይ ኣብቲ ቆሎሴ ዝበሃል ከተማ ዝነብር፣ ሃብቲ እውን ዝነበሮ፣ ሃብታም ሰብኣይ ዝነበረ፣ ኣብ ትሕቲኡ ድማ ባሮት ዝዓዩ ከም ዝነበሩ እሞ፣ ሓደ ካብቶም ዝዓዩ ዝነበሩ ባሮት ድማ ሓደ ኦነሲሞስ ዝበሃል ሰብኣይ ከም ዝነበረ እቲ ታሪኽ ይነግረና ማለት እዩ። እዚ ኦነሲሞስ ዝበሃል ሰብኣይ ግና ብዝኾነ ይኹን መንገዲ እቲ ባርነት ጸሊእዎ ድዩ ወይ ድማ ኣሸጋሪ ሰብ ስለ ዝነበረ ድዩ፣ ካብ ኢዱ ኣምሊጡ ብመርከብ ገይሩ ናብ ሮማ ከም ዝኸደ፣ ኣብ ሮማ ድማ ካልእ ገበን ግዲ ፈጺሙ ኮይኑ ኣብ ቤት ማእሰርቲ ከም ዝኣተወ እሞ ነዚ ናይ ክርስቶስ የሱስ ባርያ ዝኾነ ሃዋርያ ጳውሎስ ብወንጌል ተኣሲሩ ኣብኡ ስለ ዝተራኸቡ፣ እቲ ብገበን እቲ ኸኣ ብወንጌል ኣብ ሓደ ቤት ማእሰርቲ ምስ ተራኸቡ፣ ሃዋርያ ጳውሎስ ነዚ ኦነሲሞስ ዝበሃል ሰብኣይ ኣብኡ ወንጌል ጎይታና የሱስ ክርስቶስ ከም ዝነገሮ፣ እቲ ሃዋርያ ጳውሎስ ዝነገሮ ወንጌል ድማ ኦነሲሞስ ንዑ ብምስማዕ ነቲ ወንጌል ስለ ዝኣመነ፣ ንጎይታ የሱስ ክርስቶስ ከም ናይ ግሊ መድሓኒኡን ጎይትኡን ገይሩ ምስ ተቐበሎ፣ ንዕለቱ ህይወቱ ከም ዝተለወጠ፣ ብኡ ንብኡ ህይወቱ ከም ዝጸበቐ፣ ክሳዕ እዚ ሃዋርያ እዚሲ ንዕዮ ኣገልግሎት ወንጌል ዝብህጎን ዝሃርፎን ህይወትን ኣቃውማን ሒዙ ከም ዝነበረ ኣብቲ መልእኽቲ እቲ ይዛረበና ማለት እዩ። ኣዝዩ ጠቓሚ ሰብ ከም ዝኾነ፣ ኣዝዩ ብሉጽ ሰብ ክኸውን እቲ ወንጌል ከም ዝቐየሮ፣ ዝነኣድ ህይወትን ዝነኣድ ኣገልግሎትን ድማ ከገልግል ከም ዝጀመረ፣ ዝነኣድ ህይወት እውን ከም ዝወነነ እቲ ሃዋርያ ይምስክር። እግዚኣብሔር ኣምላኽ ዝተመስገነ ይኹን። ኮይኑ ግና ነቲ ሃዋርያ ይጠቕሞ እኳ እንተነበረ፣ ከትርፎ ብኢደ ወነኑ ኣይደለየን። ስለዚ ነዚ ፊሊሞና ዝበሃል ኣብ ቆሎሴ ዝነብር ሰብኣይ ፍቓድ ክሓቶን ንኦነሲሞስ ናብኡ ከማዕቕቦ። ኦነሲሞስ ሕጂ ካባኻ ካብ ኢድካ ሃዲሙ፣ ገለ ገንዘብ ወሲድልካ፣ ገለ ትሕዝቶ ወሲድልካ ከም ዝሃደመ ካባኻ ይፈልጥ። ዎ ፊሊሞን ሓወይ ኢሉ ብፍቕሪ ክማሕጸኖ ከሎ ግን ንርኢ ሽዑ። ክትቅበሎ ሕጂ ከም ባርያ ዘይኮነስ ከም ብክርስቶስ የሱስ ሓውኻ ጌርካ ክትቅበሎ። ቀደም ኣይጠቐመካን ነይሩ፣ ሕጂ ግና ክጠቕመካ እዩ። ርግጸኛ እየ ወንጌል ኣትዩ ናብ ህይወቱ። ህይወት ቀይርዎ እዩ። ህይወቱ ተቐይሩ እዩ ብወንጌል። ንህይወቱ ቀይርዎ እዩ እቲ ሓይሊ ወንጌል። ካልእ ሰብ ኮይኑ እዩ ሕጂ፣ ጠቓሚ ሰብ ኮይኑ እዩ፣ ፈራይ ሰብ ኮይኑ እዩ። ታሪኹ ኩሉ ተቐይሩ እዩ። ይጠቕመኒ እኳ እንተኾነ ንዓይ ህይወቱ ክሪኦ ከለኹ ንወንጌል ዝጠቅም ሰብ ከም ዝኾነ፣ ተባሃጊ ሰብ ከም ዝኾነ ይርድኣኒ እኳ እንተኾነ፣ ንዓይ እውን ከገልግለኒ ዘድልየኒ እኳ እንተኾነ ኢሉ፣ እዚ ግና ብዘይ ፍቓድካ ክገብሮ ኣይደለኹን። ስለዚ የፋንዎ ኣለኹ እሞ ከማይ ጌርካ ተቐበሎ። ቀደም ኣይጠቐመካን፣ ሕጂ ግን ክጠቕመካ። ቀደም ፍረ ኣይነበሮን፣ ሕጂ ግን ፍረ ዘለዎ እዩ። ቀደም ኣሸጋሪ ሰብ እዩ ነይሩ፣ ሕጂ ግና ዝተናእደ ህይወት ሒዙ እዩ ዝመጸካ ዘሎ። እንተ ደለኻ ኣብኡ ከምቲ ቀደም ዝሰርሖ ዝነበረ ተስርሖ፣ ተዘይኮነ ኸዓ ሓራ ትገብሮ። ቀደም እንታይ እዩ ዝነበረ? ዝኾነ ይኹን ባርያ ካብቲ ጎይትኡ ሃዲሙ እንተ ደኣ ወፂኡ፣ ፋሊሉ ማለት እዩ፣ ሰሪቑ ይኹን ከይሰረቐ፣ ድሕር ካብ ኢዱ ኣምሊጡ እሞ ዳግማይ እንተ ተታሒዙ፣ ክሳዕ ናይ ምቕታል ስጉምቲ እውን ይውሰደሉ ነይሩ እዩ። በቲ ሕጊ መንግስቲ እውን ፍቑድ እዩ። ብፍላይ እቶም ጨካናት ዝኾኑ ጎይቶት እንተ ደኣ ረኺቦሞም፣ ምስ ሃደሙ ካብኣቶም እንተ ደኣ ሒዞሞም፣ ጨካናት ተኾይኖም፣ ኣብኡ ከለዉ እዮም ንሞት ኣሕሊፎም ዝህብዎም ነይሮም፣ ይቐትልዎም እዮም ነይሮም። ገለ ገለ ድማ ብማእከልነት ናይ ካልእ ሰብ ድማ ኣተዓሪቖም ናብቲ ባርነት ዝምለሱ ነይሮም እዮም። ስለዚ ሃዋርያ ጳውሎስ ነዚ ብግዲ ክገብሮ ኣይደለየን። ከምዚ እንዳገበረ እዩ ንፊሊሞና ኸዓ ዝመልሰሉ ዘሎ። እግዚኣብሔር ኣምላኽ ዝተመስገነ ይኹን። ፊሊሞና ድማ ዋላ ኣብዚ እኳ እንተዘይተጻሕፈ ናይ ኣምላኽ ሰብ፣ ልቢ ብዙሓት ቅዱሳት ዘቕሰነ ሰብ፣ ባርያ ክርስቶስ ስለ ዝነበረ ሓንጎፋይ ኢሉ እቲ ሃዋርያዊ ምሕጽንታ ተቐቢሉ እውን ነዚ ኦነሲሞስ ዝበሃል ሰብኣይ ከም ዝተቐበሎ ኣነ እምነት ኣለኒ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ካብዚ ታሪኽ እዚ እንታይ ኢና ክንወስድ ተደልዩ ዘሎ ሕጂ? እግዚኣብሔር ኣምላኽ ዝተመስገነ ይኹን። ወንጌል ንህይወት ሰረቕቲ፣ ንህይወት መጣፋፋእቲ፣ ንህይወት ዘመውቲ፣ ንህይወት መምለኽቲ ጣዖት፣ ነቶም ኣዝዮም ዘይጠቕሙ ዝነበሩ ሰባት ዘልዕል ምዃኑ እግዚኣብሔር ኣምላኽ ዝተመስገነ ይኹን። እዚ ብስራት እዚ እየ ናብ እዝኒ ሰማዕቲ ከብጽሕ ደልየ ዘለኹ። እግዚኣብሔር ኣምላኽ ዝተመስገነ ይኹን። ወንጌል ቅድም ንኣይሁዳዊ፣ ደሓር ንጽርኣዊ ዘድሕን ሓይሊ ኣምላኽ እዩ። እግዚኣብሔር ኣምላኽ ዝተመስገነ ይኹን። ወንጌል ምስ ተቐበለ ህይወቱ ዘይልወጥ ሰብ የለን። ወንጌል ኣብ ህይወቱ ምስ ተቐበለ፣ ምስ ኣመነ፣ ዘይልወጥን ዘይጠቅምን ሰብ ዘይከውን የለን። ኩሉ ጠቓሚ ዝኸውን፣ ኩሉ ፈራዪ ዝኸውን፣ ኩሉ ኣብቲ ሕብረተሰብ ንኡድ ህይወት ሒዙ ክመላለስ ብወንጌል ይልወጥ እዩ። እግዚኣብሔር ኣምላኽ ዝተመስገነ ይኹን። ሎሚ ድማ ብዝተፈላለየ መገዲ ህይወትና ተወቒዑ ዘሎ፣ መገድና ተወቒዑ ዘሎ፣ ምስቶም ዘስርሑና ሰባት ስኒት ዝሰኣና፣ ምስ ወለድና ስኒት ዝሰኣና፣ ፋሉላት ዝኾንና፣ ተስፋ ዝቖረጽና፣ ኣሳልጦ ዝተሰኣነና፣ ብብዙሕ ነገር ተስፋ ዝቖረጽና፣ ሎሚ ወንጌል ጎይታና የሱስ ክርስቶስ ብምስማዕ ከነምልጥ ንኽእል ኢና። እግዚኣብሔር ኣምላኽ ዝተመስገነ ይኹን። ህይወትና ክልወጥ ይኽእል እዩ ሎሚ። ተስፋ ኣሎ ኣብ የሱስ ክርስቶስ። ኣብ ወንጌል ተስፋ ኣሎ። ንወንጌል ጎይታናን መድሓኒናን የሱስ ክርስቶስ ሎሚ ልብኹም ከፊትኩም ተቐበልዎ። እግዚኣብሔር ኣምላኽ ዝተመስገነ ይኹን። ወንጌል ጥዑም ብስራት እዩ። ነቲ በጃኹም ዝሓለፈ የሱስ ክርስቶስ ዘፋልጥ ጥዑም ብስራት እዩ። ነቲ ዝተኸፍለልኩም ናይ ሓጢኣትኩም ዕዳ ዘበስር እዩ። ኣብዛ ምድሪ እዚኣ ብኹሉ ነገር ዝተናእደ ህይወት ክትመላለሱ የኽእለኩም። ምስ ኩሉ ሰላም ክትገብሩ የብቅዓኩም። ቀደም ንሰባት ተሸግሩ ነይርኩም፣ ሕጂ ግና ብሰባት ዝነኣድ ህይወት ክህልወኩም፣ ጠቐምቲ ክትኮኑ፣ ፈረይቲ ክትኮኑ፣ ሓይሊ ወንጌል ይልውጥ ይብለኩም ኣለኹ። ሎሚ ነዚ ጥዑም ብስራት እዚ ስምዑ። ኣብዚ ዓለም እዚ ጥራይ ግን ኣይኮነን ተስፉ፣ ኣብታ ትመጽእ ዓለም ድማ ናይ ዘለኣለም ህይወት ክትወርሱ ይገብር እዩ። እግዚኣብሔር ኣምላኽ ዝተመስገነ ይኹን። ስለዚ እዚ ኦነሲሞስ ዝበሃል ሰብኣይ ምናልባት ኣብ ገለገለ ናይ ታሪኽ ጽሑፋት ካብ ሃገር ፍሪግርያ እዩ ዝነበረ። እዚ ፍሪግርያ ዝበሃል ቦታ ኣብዚ ናይ ከባቢ ቱርክ ዘሎ፣ ምዕራብ ወገን ናይ ቱርክ ዘሎ እዩ። ስለዚ ክነግረካ ከሎ እቲ ታሪኽ እውን ብመሰረቱ ነበርቲ ናይዚ ቦታ እዚ ሃካያት ከም ዝነበሩ እዩ ዝዛረብ። ብዙሕ እውን ንኡዳት ኣይነበሩን። ኣብቲ ስራሖም፣ ኣብቲ መነባብሮኦም ብምሉእ ሃካያት ከም ዝነበሩ እዩ ዝንገረሎም። ስለዚ ኦነሲሞስ ከዓ ካብኦም ስለ ዝወፀ ይኸውን፣ ምናልባት ባህሊ ስለ ዝብክለካ፣ ስራሕ ዘፍቅር ሕብረተሰብ እንተ ደኣ ካብኡ ዝዓበኻ ኮይንካ፣ ናይ ስራሕ ፍቕሪ ይህልወካ እዩ። እንተ ደኣ ከምኡ ካብ ስራሕ ዘይፈቱ ሕብረተሰብ ወፂኻ ድማ ከምኡ፣ እዚ ድማ ከምኡ ስለ ዝኾነ እንታይ ኮይኑ? እቲ ባርነት ኣብ ትሕቲ ፊሊሞና ኮይንካ ምዕያይ ኣጽሊእዎ፣ ኣጽሊእዎ ክሃድም ከኣ ቆሪጹ ዝሃደመ እዩ ዝነበረ። ከምዚ ዝብለኩም ግና ወንጌል ልኡም ሰብ ገይርዎ፣ ሕያዋይ ሰብ ገይርዎ፣ ለዊጥዎ፣ ህይወቱ ኣማዕሪግዎ። እግዚኣብሔር ኣምላኽ ዝተመስገነ። ክሳብ እቲ ዓቢ ሃዋርያ ጳውሎስ ከማን ዝንእዶ ህይወት ክውንን ዝበቕዐ እዩ። ተኣማሚኑ ድማ ሕጂ ክጠቕመካ እዩ እንዳበለ ኸዓ ንፊሊሞን ክመልሰሉ ከሎ እቲ ታሪኽ ይነግረና። ስለዚ ሎሚ ከምቲ ገላትያ ዝብለና ኩላትና ብወንጌል ውሉድ ኣምላክ ክንከውን ወንጌል የብቅዓና እዩ። ኣይሁዳዊ የለን፣ ጽርኣዊ የለን፣ ጓል ኣንስተይቲ የለን፣ ወዲ ተባዕታይ የለን፣ ጭዋ የለን፣ ባርያ የለን። ኩላኻትኩም ብክርስቶስ የሱስ ውሉድ ኣምላኽ ኢኹም ኢልና። እግዚኣብሔር ኣምላኽ ዝተመስገነ ይኹን። ጎይታ ዲኻ ባርያ ኣይኮነን። ሕጂ ከም ባርያ ኮይንካ ክትሰርሕ ትኽእል ኢኻ። ከም ጎይታ እውን ክትከውን ትኽእል ኢኻ። ጓል ኣንስተይቲ ክትኮን ትኽእል፣ ወዲ ተባዕታይ ክትከውን ትኽእል፣ ኣይሁዳዊ ክትከውን ትኽእል ኢኻ። ካብ ኣህዛብ ጽርኣዊ እውን ክትከውን ትኽእል ኢኻ። እሱ ኣይኮነን፣ ግን ወንጌል ይልውጥ። ኣብ ዝሃለኻ ቦታ ናይ ስራሕ ሃሉ፣ ኣብ ዝሃለኻ ማሕበረ ቁጠባዊ ደረጃ ሃሉ፣ እቲ ወንጌል ግን ይቕይር እዩ። እቲ ወንጌል ግን ውሉድ ኣምላኽ ይገብር እዩ። ውሉድ ኣምላኽ እንተ ደኣ ኮይንካ ድማ ናይ ኣምላኽ ፍቓድን ናይ ኣምላኽ ትእዛዝን ስለ ዘለካ ኣብ ሕብረተሰብካ ጠቓሚ ሰብ ትኸውን ኢኻ። ተባሃጊ ህይወት ክህልወካ እውን የኽእለካ እዩ። እግዚኣብሔር ኣምላኽ ዝተመስገነ ይኹን። ብዓብዩ ድማ ከምቲ ዝበልኩኹም ናይ ዘለኣለም ህይወት ወራሲ ይገብረካ። ንዓና ዝለወጠና ወንጌል እዩ። ጥዒምና ኢና። እግዚኣብሔር ኣምላኽ ዝተመስገነ ይኹን። ብዙሓት ሎሚ እውን ኣብ ዘመንና ንሰምዖም ዘለና ኣሸገርቲ ዝነበሩ ሰባት፣ ኣብ ካልእ ካልእ ብዙሕ ናይ ሰይጣን ተግባር ተዋፊሮም ዝነበሩ፣ ንሕብረተሰብ ኣጸየፍቲ ዝነበሩ፣ ሃካያት ዝነበሩ ብወንጌል ተለዊጦም ንሪኦም ኣለና። እግዚኣብሔር ኣምላኽ ይመስገን። ኣእዛንና እውን ይሰምዕ ኣሎ ምስክርነቶም። ሎሚ እውን ሓወይ ሓፍተይ ሓደ ተስፋ ኣሎ። ወንጌል እንተ ደኣ ተቐቢልካ ክትልወጥ ኢኻ፣ ክትልወጥ ኢኻ። ጠቓምን ፈራይን ሰብ ክትከውን ኢኻ። ዝተባህገ ህይወት ክህልወካ ድማ የኽእለካ እዩ እቲ ወንጌል። ስለዚ ሓወይ ሓፍተይ ንወንጌል ጎይታና የሱስ ክርስቶስ ክትቅበሉ በዚ ኣጋጣሚ እዚ ዕድመ የቕርበልኩም። ነዚ እንተ ደኣ ብሓጎስ ተቐቢልኩሞ እግዚኣብሔር ኣምላኽ ዝተመስገነ ይኹን። ሎሚ ልብኹም ክትከፍቱ ካባና ይኹን ካብ ካልኦት ነዚ ጽሩይ ወንጌል እዚ ዝሰብኩን ዘገልግሉን ድማ ሓገዝ ክትረኽቡ፣ ብፍላይ ኣባና እንተ ደኣ ኮይኑ ኣድራሻና ኣብ ታሕቲ ንገብረልኩም ስለ ዘለና ብኡ ኮንታክት ክትገብሩና ክትረኽቡና ትኽእሉ ኢኹም። ዘድሊ መንፈሳዊ ሓገዝ ካልእ ምኽሪ እውን ክወሃበኩም ይኽእል እዩ። እግዚኣብሔር ኣምላኽ ኣዕዚዙ ይባርኩም። ጽን ኢልኩም ስለ ዝሰማዕኩምኒ የመስግነኩም። ብስም የሱስ ኣሜን። ኣብ ዝተፈላለየ ክፍለ ዓለም ብምዃን ነዚ መደብና ትከታተሉ ዘለኹም ተኸታተልትና፣ በዚ ሎሚ ዝተዋህበ መልእኽቲ ንክርስቶስ የሱስ ከም ጎይታኹምን ናይ ብሕቲ መድሓኒኹምን ክትቅበሉ ፍቓደኛታት ዝኾንኩም፣ ኣብ ዘለኹሞ ቦታ ብምዃን ምሳና ከምዚ ብምባል ሓቢርኩም ክትጽልዩ ትኽእሉ። ሓቢርና ንጸሊ። ሰማይን ምድርን ኣብኡ ዘሎ ኩሉን ዝፈጠርካ ኣምላኽ፣ ስለዚ ዕድል እዚ ኣዝየ የመስግነካ። ሓጢኣተኛ ምዃነይ ድማ ይእመን። ሓጢኣተይን በደለይን ይቕረ ብምባል ክትቅበለኒ እጽሊ። ንክርስቶስ የሱስ ካብ ድንግል ማርያም ከም ዝተወልደ፣ ምእንቲ ሓጢኣተይ ከም ዝሞተ፣ እቲ ጽድቀይ ድማ ኣብ ሳልሰይቲ መዓልቲ ካብ ምዉታት ከም ዝተንስአ፣ ናብ ሰማይ ከም ዝዓረገን ደሓር ድማ ክፈርድ ከም ዝመጽእን እኣምን ኣለኹ። ከም ጎይታይን መድሓኒየይን ድማ ይቕበሎ ኣለኹ። ስለ ዝተቐበልካኒ ድማ ኣመስግን ኣለኹ። ኣሜን። ስለ ምክትታልኩም እግዚኣብሔር ይባርኽኩም። ብርግጽ እዚ ክወሃብ ዝጸንሐ ቃል ልብኹም ተረቲዑ ንጎይታ የሱስ ክትስዕቡ ዝወሰንኩም፣ ተወሳኺ መብርሂ ምእንቲ ክትረኽቡ፣ በዚ ኣብ ስክሪን ተጻሒፉ ዘሎ ቁጽሪ ቴሌፎን ደዊልኩም ክትረኽቡና ትኽእሉ ኢኹም። ኣብ ዝመጽእ መደብና ክሳዕ ንራኸብ፣ ኣምላኽ ምስ ኩላትና ይኹን። ኣሜን።